ምንባብ ክትመሃሮ ትኽእል ነገር ምኳን እያ ክነግረካ ለ ሕጂ ኣብሱምን ሓንቲ መፅሓፍ ከም ዘንብብን ኣብ ወርሒ ከዓ ሓንቲ ማራቶን ከምዝጎይን ነጊርኒ ማለት እዩ ዝኾነ ዓይነት ትሕቶ ዘለዎ ኢሜይል ክገብረለ ይኽእል ክድውለለ ይኽእል ብጣዕሚ ፅቡቅ ዶክተር ጂ እዚኣ ናይ መጨረሻ ነጥበ ብፍላይ ዳርጋ ኣብ ብዙሕ ኣጋጣሚታት ንስድራ ቤት እውን በዳሂት ኮይና ደላ ነገር እያ ምክንያቱ ኢትስ ናቸራል ካብ ሓደ ኤንቫይሮንመንት ናብ ካልእ እንተ ተቐይርና እቲ ምስኡ ተቋሪኑ ድመፅእ ናይ ባህሪ ለውጥታት እውን ኣሸጋሪ እንዳኾነ ድመፅእ ዶክተር ጂ መቸም እዚ ምሳኻ ክንዳወል ከለና ኣዝዩ ሃናፂ ዝኾነ ትሕሶት ሓሳባት ገለ እዩ ድምንጩ ከምቲ ኣነ ካባካ ዝኸስቦ ምኽርታት ድዮም ተመክሮካ ሸር ክትገብር ከለካ እዞም ንኣሽቲ ኣሕዋትና እውን ብዙሕ ነገር ክጥቀሙ ይኽእሉ ኢሎም የ ዝሓስብ ሞ መንእሰይ ኮንካ ገዛ ዋዕል ክትበሃል ከለካ ኣሸጋሪ እንዲዛ ምውሻብ ኣሸጋሪት እያ ብባህራ ማለት እዩ ብፍላይ ከዓ ሕዱር ልምድታት ናይ ኣብ ገዛ ኮንካ ክትገብሮም ትኽእል ነገር ንሕር ደይብልካ ሞ ንዓኻ ከዓ ካብ ኣንባቢ እየ ድፈልጠካ ዘ ፓስት ፊው የርስ ከም ኣንባቢ ካብ ናይ ስኒ ሓኪም ወፃኢ ካብ ኢንጂነር ወፃኢ ቢግ ፋን ኦፍ ሊስ ብራውን ቢግ ፋን ኦፍ ኣንድሪ ካርነጌ ቢግ ፋን ኦፍ እትዮም ኣዝዮም ዓበይቲ ዝኾኑ ሜንቶርስ ኢልና ንሓስቦም ሰባት ኢኻ ሞ ኣብዚኣ ሰዓት ነዞም መንእሰያት ኣሕዋትናት እንታይ መመኸርካዮም እንታይ ክገብሩ ይኽእሉ ምስ ደለዎም ግዜ ኣብ ኢዶም እስኪ ከም መዕፀዊ ክትኮነና ትኽእል ኣብ ገዛ ተወሺብካ ኣብ ገዛ ኮንካ ሓደሓደ ቪድዮታት ትገብርካ ኣሎ ኣብ ኢንስታግራም ኣብ ፌስቡክ ብዓቕሙ ሰብ ክሰርሕ ከም ዝኽእል ኤክሰርሳይዝ ግድን ናይ ጂም ቦታ ክህልዎ ከም ደይብሉ ብዝብል መንፅር ትገበርካዮም ኣሎ ጂም ምንባብ ኣመጋግባ እዚኣቶም ኣብ ግምት ብምግባር ንመዕፀዊት ክትኮነና ትኽእል ናይ 45 ዝኸውን ዕድል ክህበካ ተክሊኖ ታንክ ዩ ሶ ማች ብጣዕሚ ዘመስግነካ ሕጂ እንታይ መስለካ ኣነ ምንባብ ሓቅሓሽ ሕጂ ተመሊሰ ክሪኦ ከለኩ ሲ ኣብ ኤርትራ ክንዓቢ ከለና ብዙሕ ኣንቢበ ይፈልጥ እየ ዝብለካ ብጀካተን ናብ ክላስ ዝወሃባና ኬምስትሪ ፊዚክስ ማት ገለተ ዘይኮይነን ካበን ወይ ነገር እቲ ሪሶርስ ማይነበረን ካልኣይ ነገር ከዓ ኣነ ንኣብነት ከም ሃገረሰብ ስለዝዕበና እታ ኣብ ክላስ ተምሃርካ እንተዘይኮይና ካልእ ወይ ላይብረሪ ትኸደሉ ወይ ገለ ሰባት ልበወለድ ኣንቢብና ገለ ክሉ ከለዋ ኣነ እንታይ ልበወለድ ኢለ ይገርመኒ ነይሩ ወደ ዘዕግ ሚል ኣይፋ ይትፈልጦን ኢኻ ሕጂ እንታይ ክብለካ ደልየ ነዚ ደምፅ ዘለኹ ምንባብ ክትመሃሮ ትኽእል ነገር ምኳን እያ ክነግረካ ለ ሕጂ እቲ ናይ ሳይንስ ድሌታት ዋላ እቲ ናይ ምንባብ ናይ ሳይንሳት ከዋላ እንተሃለወና ኣነ ካብ ቀደሙ ግን እቲ ካልእ ዓለም ካ ኣሎ እዚ ካልእ ዓለም ካ እዚ እንታይ ማለት እዩ እዚኦም ኩሎም እዞም ዝገለፅካዮም እዚኣቶም ማለት ንዓለም ዝቕይርዋ ዘለዉ ስነ ሓሳባት እዮም እዚኦም እዚ ፍሎስፈርሶም እዚኦም ማለት እዩ ሕጂ ነዚኦም ከመይ ጌርካ ኣቲኻዮም ዝብል ኣነ ሓቅሕሽ ዳርጋ ብጋጣሚ ለስ ብራውን ንመጀመርያ ግዜ ሲ ኣብዚ ኣሜሪካ መጀመርያ መፂና ስራሕ ናይ ለይቲ ስራሕ 12 ሰዓት ውክዕ ንሰርሕ ብቐትሪ ከዓ ብተምሃሮ ከሉና ማለት እዩ ሕጂ ፍርቂ ለይቲ ከምዚ ብሬክ ነርና ፍርቂ ሰዓት ትኸውን ብሬክ ነራትና ማለት እዩ ሕጂ ኣብቲ ናይ ስራሕና ላይብራሪ ነይሩ ኢኖ ሕጂ ለይቲ ስለዝኾነ ታብታ ብሬካ ሲ ትገብሮ ነገር የለን ግን ኢኖ ቃሲዩ ፈዘዝ እናበልካ ትኸይድና ታ ላይብራሪ ኣቲና ሕጂ ንመጀመርያ ግዜ ሽዑ መጋጣሚ እዚ ንኣብነት ለስ ብራውንሲ ሽዑ ናቱ መፅሓፍ ፅቕኢለ ማለት እዩ እቲ ላይብራሪ ገናፅ እናገናፀልኩ ርአያ ማለት እዩ ሕጂ እታ ናቱ እንታይ ማለት እዩ ታሪክ ርአያ ብሕፅር ዝበለት ከመይ ኢሉ ከምዝዓበየ ኣብጣዕሚ ኣብተዓባቢኡ ከመይ ከምዝነበረ ብንእሽትኡ ስንሓውን ብህፃናትም ከለዉ ኣዳፕትድ ከምዝኾኑ ምክንያት ስድርኡ ካኣልዎ ስለ ዘይከኣሉ ሕጅታ ስቶሪ ግን ኣብ ሓንጎላይ ተቐሪፃትኒ ማለት እዩ ወዝ ስትራይክ ጌራትኒ ማለት እዩ ሕጂ እንታይ ክብለካ ለለ እቲ ናይ ምንባብ እንታይ ከፍተልካ ናቱ ዝኾነ ማዕፁ ከፍተልካ ማለት እዩ ሕጂ
ሕጂ ግን ኣነ ኣብዚ ዋን ዝሲ ዳርጋ ሓንቲ መፅሓፍ ኣብ ሶምን ዳርጋ የንብብ ተብል ኳስ ከየጋመንካ ማለት እዩ ኣብ ሶምን እዚ ብኣውድዮ ድዩ ብገለ ድዩ ሕጂ የንብብ እዩ ማለት እዩ ንእሽ ተኸውን ክእል ግን ንኣብነታተይ ኣለዉ እቶም ዝፈትዎም እቶም ኢንስፒሬሽናል ዝኾኑ ስቶሪስ ማለት ልበወለድ ገለ ይኮነን እዚኦም ግን ኣብ ቢዝነስ ከመይ ርካ ክትዕወት ከም ትኽእል ናትካ ላይፍ ከመይ ኢሉ ፍልፊልመንት ክህልዎ ክእል ብዙሕ ብዙሕ ስናሓሳባት እዮም እዚኣቶም ማለት እዩ ሕጂ እቲ ዋላ እቲ ኮፍ ኢሉ ከንብብ ዘይክእል ሰብ እቲ ኣብ ዘሎ ናይ እዋን ፅቡቅ ነገር እንታይ እዚ እንዳዘወርና መኪናናሲ ከም ላይብረሪ ክንቅይራ ከም ንክእል እዚ ኣገዳሲ እዩ ምክንያቱ ኣነ እንዳዘወርኩ ብፍላይ ሕጂ ኣብዚ እዋናት እዚ ብዙሕ ሰብ ኣብ ኡበር ዝውር ሰብ ኣለዎ ኣብ ትራኪን ዝውር ሰብ ኣለዎ መዓት ማለት መንእሰይ ልክ ነቲ ሙሉእ መዓልቲ ኣብ መዓልቲ ሲ 7-8 ሰዓት ኣብ መዓልቲ ኣውድዮ ቡክ ሰምዕ ከም ዝኽእል ብጣዕሚ እዚ ማለት ከዓ ነቲ ሂወቱ እንዳረኣዮ ትራንስፎርም ክገብሮ ከምዝኽእል እያ መገልፀካ ደሊ ሓደ ቅድሚ ክንደይ ይኸውን ቅድሚ 5-6 ዓመት ኣቢሉ ይኸውን ሓደ ሲኦ ናይ ሓንቲ ካምፓኒስ ተፋሊጠዮ ንዕል ነርና ሲ እቲ እዋን ታ ኣነሽዕ ሜይቢ ሓንቲ መፅሓፍ ንወርሒ ንታይ ኣይንብብ ነረ ሽ እንታይ ብለኒ ንዕልል ሲ እንታይ ብለኒ ከመይ ጌርካ ናት ናቱ ሂወት እዚ ሲ ሰብኣይ ማለት ዕቡት እዩ ገለ 4-5 ዝኮኑ ሰራሕተኛ ዘለዎ ካምፓኒ ናቱ ዘለዎ ሰብ እዩ ገለ መልታት ሕጂ ክዕሉ ከለኩስ እንታይ ብለኒ ኣብ ሱምን ሓንቲ መፅሓፍ ከም ዘንብብን ኣብ ወርሒ ከዓ ሓንቲ ማራቶን ከም ዝጎይን ነጊርኒ ማለት እዩ ሶ ኣብ ዓመት 12 ማራቶን ጎይ ኣብ ለንደን ኣብ ይነይመት ኣብ ዝኮነ ዓለም ከይዱ ማራቶን ኩሉ ወዲቦ ሕጂ ሰንቢዳ ኣነ ንርእሰይ ሽዑ እቶም ምዕቡላቶም ኣስዮም ዕዉታት ሰባት ከመይ ኢሎም ተዓዊቶም ዝብል ሕቶ ቀዳማይ ነገር እቲ ናቶም ምንባብ እዚ ናምበርዋን እዚ ከምዝብለካ ዘሕጂሲ ኣብ ሶምን ሓንቲ መፅሓፍ እየ ንብብ ስለዝበለና ኣነ ንርእሰይ ኦኬ ድሓን ኣብ ሰሙን ሓንቲ መፅሓፍ ኣነ ከንብብ ኣይክእልኒ ግን ኣብ ወርሒ ሓንቲ መፅሓፍ ከንብብ የለ ንነብሰይ መብፃዓት የና ማለት እዩ ማለት ካልእ ከዓ እንታይ እዩ እዚ ማራቶን ሓንቲ ማራቶን ኣብ ወርሒ ከምዝጎየ ነገር ንርእሰይ ነሲ ማራቶን ጎየ ይፈልጥኒ ሕጂ ኣክቹሊ ዛዕይር ንመጀመርሓፍ ማራቶን ጎየ ማለት እዩ ንዑ ምስተላለኽዎ ሓፍ ማራቶን ጎየ ሕጂ እንታይ ክብለካ ዘለ እቲ ፊትነስ ኣገዳሲ እዩ ሕጂ እቲ ፊትነስ ንሃና መንታል ፊትነስን ፊዚካል ፊትነስን ተተሓዘ ምኳኑ ማለት እዩ ሕጂ እቲ ቶም ኣለዉ ዝበሃሉ ናይ ዞም ዓለምና ሕጂ ዝመርሕዋ ዘለዉ ብስናሓ ሰባት እንተሪኢካዮም እዞም ሰባት እዚኦም እቲ ናቶም ምንባብ ትሩ ደሩፍ እዩ እቲ ናቶም ኤክሰርሳይስ ናይ ምግባር ብጣዕሚ ስትራክቸር ዝኮኑ ሰባት እዮም እዞም ሰባት እዚኦም ሕጂ እንታይ እዮም ክብለካ ደለ ኣነ ንሕና ዕድል ሲ ኣብዚ ዘለናይ እዋን ብምውላድና ናይ ቴክኖሎጂን ናይ ኢንፎርሜሽን ግዜ ስለዝኮነ ነዚ ዘሎ ኢንፎርሜሽን ነዚ ዘሎ ሓበሬታ ብግቡእ ክንጥቀመሉ ማለት እዩ ሕጂ እዚ እንታይ ማለት እየ ከንብብ ንዘይክእል ሰብ ኣውድዮ ቡክ ክሰምዕ ክእል እዩ ማለት እዩ እዚ ከዓ መዓት ዓይነት ዝንበብ እዩ ዘሎ ሕጂ ክትመርፅ ኢካ ንኣብነ ኢንስፒሬሽን እንተኮይኑ ናትካ ኣነ ሕጂ ፐርሰናል ኣነ እንታይ ዝፈቱ ከምዚ ኢንስፒሬሽናል ዝኮነ ኢንስፓየር ዝገብረኒ እዩ ንኣብነት ካብ ገዛይ ንስራሒ ክኸይድ ከለኩ ንግሆ ናይ 15 ደቂቅ መንገዲ ኢንስፓየር ዝገብረኒ ኣብ ስራሒ ከይነሲ ከም ነበልባል በቃ ከም ኤክሳይትድ ኮይኑ ኣብ ስራሕ ከም ዝሰርሕ ዝገብረኒ እንዳሰማዕ ክኸይድ ማለት እዩ ሶ ንዓይ ሕጂ ሳምታይምስ ታ ድራይቭ ትገብረ 15 ደቂሲ ተትነውሕ ነራ ኢለ ጅስ ምክንያቱ እቶም መልእኽቲ ጅስ ሶ ማች ፋየር ስለዘለዎ ሶ ማች ኢነርጂ ስለዘለዎ እታ ኣብ ስርሒ ምስ በፃሕኩሲ ኣይ ውሽ ወዝ ሎንገር ማለት እዩ ሕጂ እንታይ ከብለካ ደለ ሕጂ በዚ ጋጣሚ እዚ ንሰብ ክብሎ ዝደሊ ሓቂ ሓይሽ ኣነ ሰብ ክቅየረ እንተይሉ ክቅየር ከም ዝኽእል እቲ ናምበር ዋን እቲ ሓደ ቁፅሪ ሓደ መቀየሪ ከዓ ፍልጠት ምኳኑ ምንባብ ምኳኑ እቲ ከምዝብለካ ምንባብ ከዓ ናይ ሎሚ ምንባብ ቀሊል እዩ ምንባብ ኣነ ሕጂ ንኣብነት እዛ መፅሓፍ እዚኣ ወዲያ ተበልኩ ካሲ ኮፍ ኢለ ኣብ ሰድያ ኮፍ ኢለ መስመር ሃይላይት እናገበርኩ ይኮነን ግን እንዳዘወርኩ ናብ ካልእ እንዳኸድኩ መፅሓፍ ክውድእ እቲ ስነ ሓሳብ ብቐፃሊ ክሰምዑ ክንዝብለካ ሕጂ እንዳዘወርካ ሲ መፅሓፍ ክተንብባይ ትኽእል ኢኻ ግን ኢንስፒሬሽን ዝኮነ ንዓኻ ንሂወትካ ክቅይሮ ዝኽእል ስነ ሓሳብ ኣይ ውሽ እዚ ነገር እዚ
እንኳን ንዓና ብዜና ስለዝኾነ ብጣዕሚ የድንቆ ማለት እዩ። ግን እቶም ወለድና እቶም ቅድመና ዝነበሩ ነዚ ዓይነት ከምዚ ዓይነት ከይተኻፈልዎ ብምኻዶም ኣክ ኢንፋክት ንሕና ነዚ ግን ነዚ ንሃና ዘለዎ ወለዶ ነዚ ንሃና ዘለዎ ጀነሬሽን ግን እዚ ዓብዪ ግዜ እዩ ቢግ ናይ ትምህርቲ ናይ ኢንፎርሜቲቭ ግዜ ስለዝኾነ ኩሉ ሰብ ክጥቀመሉ ያነ ተስፋ ዝገብር ማለት እዩ። This is spot on. Power. This is very powerful. Magnatu inshallah comme on te dit que la race ghost pump ze كتب له صنع خانه it gives me resonance to feeling no walu come wala khala gize kwana lel tkhona gin every time zir istkhla al kullo hada kafti abzend halafa shu'at shu man ta'amat very orthodoxly can see ክትርኢ ተደሪኻ ዓይንኻ ቋሕ ተብሎ ከም ልክዖ ከሞ ማለት እዩ ኣብ ከም ትድበልካዮ ንስራሕ ክኸይድ ከለኹ ማይ ካር ሃዝ ቢን ቢገስት ዩኒቨርሲቲ ኤቨር ብድሕሪኡ ግዜ ብዝረክበሉ ኖት ወስደሉ ኩሉ ግዜ ኦድዮ ክሰምዖ ከለኹ ኣብ ገዛ ኮፍ ድበል ኩሉ ንድሕር ኮይኑ ወይ ደጊመ ክሰምዖ ደለኒ ነገራት ንድሕር ኮይኑ መፅሓፍ ሒዘ ተን ደድልያኒ ካብታ መፅሓፍ ኖት ወስዳሞ ሓደሓደ ሓሳባት ኣለኒ ድሕር ሕጂ ናይ ሰለስተ ደቂቕ ናይ ኣርባዕተ ደቂቕ እንዳገበርኩ ካብ ደንበብክዎ መፅ ምስ ዘባት ክዝቲ ኣብኡ እውን ንድሕር ሕጂ ኮላቦሬት ክንገብር ኣርእስቲ ናይታ መፅሓፈ ቻፕተር ደ ክኸውን ይኽእል ወይ ገለ ንዓኻ ኢንስፓየርድ ገበረካ ክትምህር ከለካካ ዝያዳ ስለ ትምሃር ግን ተንድበልካየ ነጥብታት መኪናና ኢዝ ደ ቢገስት ዩኒቨርሲቲ ብደይ ብኡ ድኾነ ብዘይ ካብቲ ኦድዮ ኣነ ሪኮመንድ ድገብር እንታይ እዩ ክትገዝእዎ ቶም ትኽእሉ ክገዝዎ ተትኽእሉ ተትገዝእዎ ሞ ኦድዮ ኣብ ፍላሽ ጌርኩም ማኪና ተልኩም ኣብ ማኪናኹም ኤምፒትሪ ኣብ ቴሌፎን ተልኩም ኣብ ቴሌፎንኩም እቶም ክገዝእዎ ዶ ትኽእሉ እቶም ድገዛና ወይ ደለና ካብትን ካብቲ ዳኻክ ኦድዮ ቡክ ኣለኒ ኣብ ጉግል ድራይቭ ምስ ብዙሓት ሰባት ሸር ክገብሮ ይኽእል እየቶም ዝደልዩ ግን ለትስ ቢልድ ድስ ሞመንተም ነዚ ናይ ምንባብ ባህሊ ወይ ልምዲ ዋን ቡክ ኣ ማንት ከም ትድበልካ እዩ ማን ቡክ ኣ ማንት ማለት እንተ ስፕረድ ጌርካያ ሓንቲ ነዋሕት መፅሓፍ 8 ሰዓት እያ ትኾን ኣብ ኦድዮ ቡክ ተነዊሓ ዓሰርተ ሓደ ኣለዎ ቲንክ ኤንድ ግሮው ሪች ኮሚታት ካብ 11 12 ዝበዝሓ ኣለዋ ኣብ ወርሒ ክንደይ ሰዓታት ኢና ነባኽን ከም ዝበልካዮ ንስራሕ ክኸይድ ከለኹ ሓደሓደ ግዜ እንተ ቀልጢፈ ብስራሕ በፂሐ ኣትየ ኣይሃብ ምሻሉ ሓደሓደ ነገር ክስተካክሎ ድድለኒ ነገር ኣለው ውጥጠኒ ኢለ ስለዝሓስብ ኣብ ክንዳ ኣብ ስራሕ ቀጥታ ዳኣቱ ኣብቲ ዙርያ ናይ ስራሕ ይቆልል ኣብ መኪና ገና ስፖርት ጋር ስ ገለ ቢኬም ገለ ዓይነት ፓሽን ገለ ዓይነት ኢነርጂ ገለ ዓይነት ሓይሊ ክህበኒ ጀሚሩ ብርግፅካ ኣብ ሂወተይ ብዙሕ ለውጢ ብዙሕ ዕቤት ብዙሕ ኢነርጂ ርእየሉ ትምኒትና ከዓ ሕጂ ናተይ ናትካ ናይ ብዙሕ መንእሰይ እውን ዝደልዮ እታ ናይ ምንባብ ልምዲ ክህልዎ ናይ ምንባብ እንተ ለሚድና እዚ ክብል ከለኹ ፒሮን ወረቀት ሒዝና እንዳስመርና ደይኮነ ከምትድበልካዮ ኦድዮ ቡክ ክኸውን ይኽእል ኦድዮ ቪዥዋል ኣብ ቲቪ ክኸውን ይኽእል ቴሌቭዥና ይርአኒያነ ንኣብነት ነትፍሊክስ ዋላ ዩቲብ እንተ ክርኢ ኮይነ ቴክ ኣወይ ደለዎ ንትምህርቲ ደኣመረ ንመፅሓፍ ደኣመረ ነገር ክኸውን ከሎ ይቕሬታ ኤድመርፅ ስለዚ ዝበልካዮ ነጥቢ ሓይሊ እዩ እሞ እንተ ደኣ እቶም ብቡ ሰባት ሃሊኹም ናይ ወይ ናይ ፈልጥ እዮም ከም ዘለኹም እስኪ ሎሚ ኣብዚኣ ነዛ ቪድዮ እዚኣ ክትሪኦ ከለኹም ደንበብኩም ኣብ መፅሓፍ ኣርእስቲ ኣብ ኮመንት ፀሓፍልና ምስቲ ኣርእስቲ ኣልገባቢልኩም ከዓ ከም ሓንቲ ፍሬዝ ንኣብነት ደስ ትብለኒ ካብ ሞስት ኤፌክቲቭ ቲንስ ትብል ብግን ወዳ ኢንዲ ማይንድ ትብል እያ ኣብወይ ናብኣ ፋሊጥኒ ንሂወተይ ምሉካ ኩሉ ግዜ እንዳተጠቀምኩላ ይኸይድ ኣለኹ ናይታ ደንበብኩማ ዓይነት መፅሓፍ ድኾነ ቋንቋ ክኸውን ይኽእል እዩ ድኾነ ዓውዲ ክኸውን ይኽእል እዩ ናብ ሰልፍ ዲቨሎፕመንት ናይ ቢዝነስ ናይ መንፈሳዊ ስነ ፅሑፍ ክኸውን ይኽእል እዩ ከምኡ እታ ርእስትን ምስኣ ከዓ እታ ድመሰጠትኩም ክፋል ርግፀኛ ብዙሓት ሰባት ባይብል ምንባብ ከም ትፈትዉ እዚኣ ግን ኣተኩሮ ኣብ ስነ ሓሳብ ስለዝኾነ ርግፅ ብዙሕ ዊስደም ኣለዎ ባይብል ግን ካብ ባይብል ወፃኢታት ዘለዉ ካልኦት ትሕሶታት ደንበብኩሞም ነዚኣ መዓልቲ እዚኣ እዚኣ ክትሪእዎ ከለኹም መዓልቲ ዝተኸታተልኩም መንድሕር ሃልዮም ኣብ ኮመንቲ ፀሓፉልና ንሕና ከዓ ንሕና ትሕዝቶ ንድሕር ሕጂ ክንመፅእ ከለና ከምዚ ደኣ መሰለ ትሕዝቶ ብፍላይ ኣብ ምንባብ ጥራሕ ዘተኮረ ሒዝና ክንመፅ ኢና ዶክተር ጂ ብስመይን ብስም ኩሎም ተዓዘብትን ነቲ ናትካ ድልውነት
ነቲ ቁርብ ኮንካ ነዚ ኣብ ሰዓት እዚ ህዝብና ክገብሮ ኣለዎ ብፁእ ክዝጥኤልካ ክትመፅእ ፈቓደኛ ምዃንካ ብልብ የመስግን። ቅድሚ ነዚ መደብ ምዕፃውና ክትህብሎ ትደሊ ነገር እንድሕር ሃልዩ ኣብዚ ቀዳማይ ምቅልቓልና ንእሽተይ ዕድል ክህበካ። ተክሊኖ ነቲ ዝገበርካሎ ዕድነ ብጣዕሚ ዝምስግነካ ታንክ ዩ ሶ ማች። ኣነ ሕጂ ዝብሎ እንታይ እዩ ዝኾነ ሰብ ሕቶ ክህልዎ ክእል እቲ ዌብሳይት ኣሎ እቲ ካልእም ዩቱብ ቻነል ዝሓበሻ ደንቲስት ዩቱብ ቻነል ኣለኒ ዝኾነ ዓይነት ሕቶ ዘለዎ ኢሜይል ክገብረለ ይኽእል ክድውለለ ይኽእል እዚ ማለት ሕቶ ንላ ናይ ደንታል ክኸውን ይኽእል ኣብ ካልእ ዓዲ ዘሎ ሰብ ብዘይገድስ ኤክስሬይ ኣነ ሕጂ እንታይ ዝብሎ ኣብ ዘለካዮ ዓዲ ዝኾነ ሕቶ ተለኩም ኢሜይል ግበሩለይ ኣነ በቲ ዝመስለኒ ክሕግዘኩም ክፍትን እየ ማለት እዩ። ስለዚ ስኡ ክብል ዝደሊ ካልእ ንኣብነት ከምዚ ደንታስኩም ክኸይድ ዝደሊ ወይ እዚ ኣክቹሊ መብዛሕትኡ ዝኮነ ዞም ኣብዚ ጥቃይ ዘለዉ እዩ ማለት እዩ። ግን ህፃናት ድዮም ገለ ድዮም እንድሕሪ ከምኡ ዓይነት ዝምባለ ልዎም ናይ እቲ ነቲ ናይ ደንቲስትሪ እንታይ እዩ ዝመስል ንዝብል ሕቶ ክንህስስዎን ዝደልዩ ሰባት መፁንን ኣነካበት ዝተካኣለ ንመጠን ክሕግዞም ከምዝኽእሉ እየ ዝብለቦ ካልእ እሱ እዩ ይቕነለ። ክቡ ትኽእሉ ኢኹም ናቱ ትራስትድ ደንታል ኬር ዝብል ናይ ፌስቡክ ፔጅ እውን ኣሎ ፎር ሳም ሪዝን እዚ ኢንተርነት ስለ ድኣበየኒ ኣብ ሸር ክገብሮ ደይካኣልኩ ግን ክክውስኸ ኣብዚ ከም ሓደ ስእሊ ገይረ ኣበይ ከም ትረኽቦ እቲ ኢንስታግራም እቲ ዩቱብ እቲ ፌስቡክ ፔጅ ናይ ትራስትድ ደንታል ኬር ክትርእይዎ ሞ እቲ ድገብሩ ኣብዴት ፎሎው ክትገብርዎ ከም ሓደ ኢንስፓይሪንግ ድኾነ ነገር ንዓይ ብጣዕሚ ኢንስፓይር ገብረኒ ዳትስ ዋይ ኣይ ፎሎው ኢት ዳትስ ዋይ ከዓ ንዑ ክዕድሞ እሞ ከምዚ ኢልና ክንዛተ ኣነ እንድሕር ዝጥቀመሉ ኮይነስ ርግፀኛ ከማይ ድመስሉ ብዙሓት ሰባት እውን ክጥቀሙ ይኽእሉ እዮም ብምባል ይመፅ እዩ። ምሳይ ከይተሓለልካ ዳርጋ ከባቢ ሰዓትን ተረቃ ንትኸውን ብፍቓደኛ ኮንካ ክትፀንሕ ምኽኣልካ ብልብ እንዳመስገንኩ የቐኒየለይ ኣብ ካልኣይ ክፋል ማለት ኣብ ቀፃሊ ትሕዝተና ስጋዕ ንራኸብ ንዓኻን ንመሳርሕትኻን ንቤተሰብካን ድሓን ክትኮኑ ካብዚ ኮሮና ቫይረስ ብድሓን ክንወፅእ ክንጋላገል ከም ታዕንቲ ቤ ድብልካዮ ትኒተ ይገልፅ ኣብ ቀፃሊ መደብና ስጋብ ንራኸብ ሰላም ቅነ ንዕንል ታንክ ዩ።